ኣብ ግዜ ናይ ጥልያን እዋን እዩ። ማይ ተኸላ ሰራየ፣ ማይ ተኸላ ክብሎ ከለኹ ስጋዕ እዛ ዓብዪ ዓዲ፣ ዓዲ ሓሪ፣ ዓዲ ኒዮኮ ዓዲ እንታይ ከይከድኩ፣ ዓናገር፣ ዓዛርና፣ ከምኡ እውን ኣኮደ ፈላሲ፣ ባቕ ማእዶ፣ በራኽ ገለ ኢልካ እዚ ማይ ተኸላ እዩ ዝፅዋዕ። እዚ ሓደ ወረዳ ማይ ተኸላ ይበሃል። ወተሃደርነት ከሎ፣ ሓላፍነት መንግስቲ እንከሎ ጥልያን ከም ኣመሎም እቶም ካልኦት ሃይማኖት ናብ ሃገርና ዘለዉ ደፊኦም ደፋፊኦም ኣትዮም እዚ መሬትና እዮም ኢሎም። ንለባማት ኣቦ እንታይ ኢሎም? መሬት ትመስክር በሉ ኢሎሞ። ወተሃደር ጥልያን መፅዩ እታ መሬት ትመስክር፣ ኣብታ ቀብሪ ከይዶም ክትምስክር። ከፈን ኣለና፣ ጢልባ ኣለና፣ ላሕዲ ኣለና። ኩሉ ፍልይ ዝበለ ካብቲ ናቶም መግነዝ ዝብልዎ ብቶም ከቦት ወይ ብሳንዱቕ ስለ ዝኾነ ናትና ፍልይ ዝበለ ቀብሪ። እዛ ቀብራና እዚ ከዓ እዚ መንግስቲ እዚ ናቶም ኣይኮነን፣ ዋናታት ኣለዎ ኢሎም። እታ መሬት መስኪራ ማለት እዩ። ስለዚ ሰብ ወዲ ሰብ መሬት ትምስክረሉ ኣፍ ኣውፂኡ ኣይኮነን እቲ መሬት ዝምስክር ወይ ክዛረብ። እንታይ ደኣ እታ ተገብረት ባዕሉ እዩ ዝነግራ ዋናታት ምዃኑ።